ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሃገራት ጉጅለ ሸውዓተ ብዛዕባ ኣብ ኢትዮጵያ ዘሎ ኩነታትን ስምምዕ ፕሪቶርያን ካልእ ኣመልኪተን ሂበንኦ ዘለዋ መግለጺ፣ ብዛዕባ ኣብ ኢሮብ ዘሎ ኩነታት ኣመልኪታ ሓንቲ ናይ ኢትዮጵያ ማዕከን ምስ ነበርቲ ናይቲ ከባቢ ዝገበረቶ ቃለ መሕትት ዘለዎ ኣውፂኣቶ ዘላ ጸብጻብ፣ መንግስቲ ፈደራል ኣብ ከባቢታት ራያ ኣላማጣ ዘጋጠመ ኩነታት ብዝምልከት ብመንገዲ ሓደ ላዕለዋይ በዓል ስልጣኑ ሂብዎ ዘሎ መግለጽን፣ ብዛዕባ ኣብቲ ከባቢ ዘሎ ኩነታት ብዝምልከት ድማ ካብኡ ዝተመዛበሉ ወገናት ሂቦሞ ዘለዉ ሓበሬታ፣ ጎግል ምስ እስራኤል ዝተበጽሐ ኮንትራት ንዝተቃወሙ 28 ሰራሕተኛታቱ ምስጓጉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ጉጅለ ሸውዓተ ሃገራት ወይ G7 ኢትዮጵያን ሶማልያን ምስታ ነብሳ ናጻ ሃገር ምዃና ዝገለጸት ሶማሊላንድ ዝተፈራረመ ናይ ምርዳእ ስምምዕ ዝምልከት ኣብ ዝተፈጥረ ምስሕሓብ ኩሉ መንገድታት ዘተ ክኸፍታ ጻውዒት ኣቕሪቡ። ኣብ መንጎ ክልቲአን ሃገራት ዘሎ ወጥሪ ከይጋደድ ናይ ዘተ መስመራት ክኽፈቱ ዝሓተቱ ሚኒስተራት ጉዳያት ወጻኢ ጉጅለ ሸውዓተ ሃገራት ብዓርቢ ድሕሪ ዘካየድዎ ኣኼባ እዩ። እተን ሃገራት ኣብ መንጎ ኢትዮጵያን ሶማሊላንድን ቅድሚ ኣርባዕተ ኣዋርሕ ናብ ኣፍ ደገ ባሕሪ ንምእታው ዝተፈራረመ ናይ ምርዳእ ስምምዕነት ስክፍተአን ክገልጻ እንከለዋ፣ ኢትዮጵያን ሶማልያን ኣብ መንጎአን ዘሎ ወጥሪ ንምንካይ ምስ ዞባውያን መሻርኽቲ ኣብ ትሕቲ ሕብረት ኣፍሪቃ ብምትሕብባር ኣብ ክልተኣዊ መስመራት ርክብ ክሰርሓ ከም ዘለወን ሓቢሮም። ሃገራት ፍልልያተን ብመሰረት ኣብ ኣህጉራዊ ሕግን ቻርተር ውድብ ሕቡራት ሃገራትን ዝተቐመጠ መትከላት ልኡላውነትን ግዝኣታዊ ሓድነትን ክፈትሓ ከም ዘለወን እውን እዞም ሚኒስተራት ጉዳያት ወጻኢ ናይዘን ሃገራት ኣስሚሮምሉ ኣለዉ። ሃገራት ጉጅለ ሸውዓተ ነዚ መግለጺ ዘውፅኣ፣ ሶማልያ ምስ ኢትዮጵያ ዝጸንሐ ዝምድና ብምቁራጽ፣ ኣምባሳደር ኢትዮጵያን ዲፕሎማሰኛታትን ካብታ ሃገር ክወፁ ድሕሪ ምእዛዛ፣ ኣብ ቀረባ እዋን ድማ ንኣምባሳደራ ካብ ኣዲስ ኣበባ ናብ መቃዲሾ ድሕሪ ምስሓባን እዩ። ሃገራት ጉጅለ ሸውዓተ ንዘተ መንገዲ ንምኽፋት ዘቕረብዎ ጻውዒት ስዒቡ መግለጺ ዘውፀት ሶማልያ ብወገና ኣብ ቀርኒ ኣፍሪቃ ነባሪ ሰላምን ጸጥታን ንምዕቃብ ውፍይቲ ከም ዝኾነት እያ ሓቢራ። ይኹን እምበር ሶማል ምስ ኢትዮጵያ ዝርርብ ንምግባር ኢትዮጵያ ምስታ ሶማል ግዝኣተ እያ ትብላ ሶማሊላንድ ዝገበረቶ ስምምዕ ክተፍርስ ኣለዋ ብምባል ነዚ ናይ ምፍራስ ሕቶ ከም ቅድመ ኩነት እያ ኣቐሚጣቶ ዘላ። ኢትዮጵያ ነቲ ምስ ሰሜናዊ ዞባ ሶማልያ ወይ ሶማሊላንድ ዝተፈራረመቶ ዘይሕጋዊ ናይ ምርድዳእ ስምምዕ ክሳብ ዘየፍረሰት፣ መትከል ሓድነት ልኡላውነትን ኣብ ውሽጣዊ ጉዳያት ሶማልያ ኢድካ ዘይምእታውን ክሳብ ዘየኽበረት ዘተ ኣይከኣልን እዩ ክትብል እውን ሶማል ኣብ መግለጺኣ ሓቢራ ኣላ። መንግስቲ ኢትዮጵያ ግን ብዛዕባ እዚ ሃገራት ጉጅለ ሸውዓተ ዘውፅኦ መግለጺ ከምኡ ድማ ሶማል ዝሃበቶ መግለጺ ብዝምልከት ክሳብ ሕጂ መግለጺ ኣየውፀን ኣሎ። ሃገራት ጉጅለ ሸውዓተ ብጀካቲ ኣብ መንጎ ሶማልን ኢትዮጵያ ዘሎ ኩነታት ብዛዕባ ኣብ ውሽጢ ኢትዮጵያ ዘሎ ግጭታት ብዝምልከት እውን ሻቁለተን ገሊፀን። ሃገራት ጉጅለ ሸውዓተ ብኢንዱስትሪ ዝማዕበላ ሃገራት ዘቆምኦ ቁጠባዊ ምትእኽኻብ ኮይኑ ካናዳ፣ ፈረንሳ፣ ጀርመን፣ ዓዲ ጥልያን፣ ጃፓን፣ ዓባይ ብሪጣንያን ኣሜሪካን ድማ ኣባላት እየን። እዘን ሃገራት ጉጅለ ሸውዓተ ብዛዕባ እቲ ኣብ ውሽጢ ኢትዮጵያ ዘሎ ወጥሪ ኣመልኪተን ኣውፂአንኦ ኣብ ዘለዋ መግለጺ ድማ እቲ ኣብ መንጎ መንግስቲ ፈደራልን ህወሓትን ዝተገብረ ስምምዕ ፕሪቶርያ ከም ጽቡቕ ነገር ከም ዝሪኦ ድሕሪ ምግላጽ ኣብታ ሃገር ዘሎ ግህሰት ሰብኣዊ መሰል ንምፍታሕ፣ ምክልኻል ሰላማውያን ዜጋታት፣ ወጥሪ ንምፍታሕ ዝግበር ፖለቲካዊ ዘተ፣ ዕርቅን ሃገራዊ ዘተን መሰጋገሪ ፍትሕን ኣብ እዋን ግጭት ዝፍጸሙ ገበናት ተሓታትነት ምምስራትን ዘላቒ ስጉምታት ክውሰድ እቲ ኣብ መንጎ መንግስቲ ፈደራልን ህወሓትን ዝተገብረ ስምምዕ ዘተባብዕ እዩ ድሕሪ ምባል ተወሳኺ ስጉምታት ግን ጻውዒት ኣቕሪበን። ብተወሳኺ ኣብ ኩለን ክልላት ኢትዮጵያ ኣብ ጎንፂ ዝሳተፉ ወገናት ጉዳዮም ብዘተን ሰላምን ንኽፈትሕዎ ቆራጽነት ክርእዩ ሕቶ ኣቕሪቦም። ብግጭት ንዝተሃስዩ ሰባት ንምሕዋይን ዳግመ ህንጸትን ዝግበር ደገፍ ክሕይል፣ ዕጡቓት ነበር ዕጥቆም ክፈትሑን ናብ ሕብረተሰብ ክወሃሃዱን ተመዛበልቲ ድማ ናብ መረበቶም ክምለሱን ቀዋሚ ፍታሕ ክቐርብ ይግባእ እውን ኢሎም። ናይ ሎሚ ዓመት ኣኼባ ጉጅለ ሸውዓተ ኣብ ደሴት ካብሪ ዓዲ ጥልያን ዝተኻየደ ኮይኑ ሚኒስተራት ጉዳያት ወጻኢ ካናዳ፣ ፈረንሳ፣ ጀርመን፣ ዓዲ ጥልያን፣ ጃፓን፣ ዓባይ ብሪጣንያ፣ ኣሜሪካ ከምኡ ድማ ላዕለዋይ ወኪል ሕብረት ኤውሮጳ እዮም ተሳቲፎሞ። እዞም ሚኒስተራት ጉዳያት ወጻኢ ብጀካቲ ኣብ ቀርኒ ኣፍሪቃ ዘሎ ግጭት ብዝምልከት ብዛዕባ ሃገራት ሊብያ፣ ሱዳን፣ ዴሞክራሲያዊት ሪፓብሊክ ኮንጎን ካልእ ኣህጉራዊ ጉዳያትን ዘጋጠመ ግጭታትን ኣመልኪቶም እውን ዘተ ኣካይዶም እዮም። ብዛዕባ እቲ ኣብ መንጎ ኤርትራን ኢትዮጵያን ዘሎ ቅድሚ ሕጂ ኩናት ተኻይዱሉ ዝፈልጥ ብውዕል ኣልጀርስ ድማ ገለ ክፋሉ ንኤርትራ ዝተዋህበ ከባቢታት ኢሮብ ኣመልኪታ ሓንቲ ናይ ኢትዮጵያ ኢትዮጵያን ሪፖርተር እትበሃል ማዕከን ዘርጊሓቶ ኣብ ዘላ ጸብጻብ ሰራዊት ኤርትራ መሊሱ ብምስፍሕፋሕ ንዝበዝሕ ከባቢታት ኢሮብ ተቋጻጺሩ ከም ዘሎን ካብቲ ከባቢ ድማ ብርክት ዝበሉ መንእሰያት ተመዛቢሎም ናብ ካልእ ክፋላት ትግራይ ጥራይ ዘይኮነ ካብ ኢትዮጵያ ጠቕሊሎም ወፂኦም እውን ናብ ካልእ ሃገራት ወጻኢ ንምስጋር ናብ ከም የመንን ሊብያን ዝኸዱ እውን ከም ዘለዉ ገሊጻ። እታ ማዕከን ምስ ገለ ተመዛቢሎም ተመዛቢሎም ኣብ ከም ዓዲግራት ዝነብሩ ነበርቲ ናይቲ ከባቢ ኣብ ዝገበረቶ ቃለ መሕተት፣ እቲ ከባቢ ብተፈጥሮኡ ንድርቂ ዝተቓልዐ፣ ብዘይ ኣገዳሲ ሰብኣዊ ሓገዝ ድማ ህዝቢ ክነብረሉ ከቢድ ምዃኑ ድሕሪ ምግላጽ፣ ምስዚ ዘሎ ኩነታት ድማ መነባብሮ ነበርቲ ናይቲ ከባቢ መሊሱ ከም ዝተጋደደ ከም ዝሓበሩ እያ እዛ ማዕከን ጽሒፋ ዘላ። መሰረት ተመዛቢሎም ዘለዉ ነበርቲ ናይዚ ከባቢ ነዛ ማዕከን ዝሃብዎ ሓበሬታ፣ ኣብዚ እዋን ዝሰፍሐ ከባቢታት ኢሮብ ሰራዊት ኤርትራ ከም ዘለውዎን መንግስቲ ፌደራል ይኹን ግዝያዊ ምምሕዳር ክልል ትግራይ ብዛዕባ ዘለዎ ኩነታት ብዝምልከት ድማ ከምቲ ዝድለ ይነጥፍ የለን ዝብል ስምዒት ሓዲርዎም ምህላው እዮም ገሊጾም። ኤርትራ ግን እዚ ከባቢታት ብስምምዕ ኣልጀርስ መሬታ ከም ዝኾነ ብምግላጽ፣ ብዕለት 12 ሚያዝያ ኣውጺኣቶ ኣብ ዝነበረት ዕላዊ መግለጺ፣ ሚኒስትሪ ዜና ኤርትራ ዶብ ኤርትራን ኢትዮጵያን ብዝኾነ ይኹን መልክዕ ክቕየር ብዘይክእል መንገዲ ተሓንጺጹ እዩ ብምባል፣ ሰራዊት ኤርትራ ኣብ ልኡላዊ መሬት እዩ ዘሎ ክብል እዩ መግለጺ ኣውጺኡ ዝነበረ። ብዛዕባ እዚ ንዶብ ዝምልከት ብወገን ኤርትራ ዝወጸ መግለጺ፣ ብወገን መንግስቲ ፌደራል ይኹን ግዝያዊ ምምሕዳር ክልል ትግራይ ዝኾነ ግብረ መልሲ ኣይተዋሃበሉን። ይኹን እምበር፣ ሚኒስተር ምክልኻል ኢትዮጵያ ኣብርሃም በላይ ምስ ናይ ኢትዮጵያ መንግስታዊት ማዕከን ገይርዎ ኣብ ዝነበረ መግለጺ፣ ብዛዕባ ኣብዚ እዋን ኣብ ትሕቲ ቁጽጽር ኤርትራ ኣሎ ተባሂሉ ዝግለጽ ከባቢታት ትግራይ ዝምልከት ንዝቐርብ ክስታት ንምጽራይ ኮሚተ ክቐውም ምዃኑ ሓቢሩ ነይሩ። እዞም ሕጂ ነዛ ኢትዮጵያን ሪፖርተር ትበሃል ማዕከን ቃሎም ዝሃቡ ካብ ኢሮብ ዝተመዛበሉ ውልቀ ሰባት፣ ብርክት ዝበሉ መንእሰያት ናይቲ ከባቢ ብሰንኪ ዘሎ ኩነታት ተስፋ ብምቑራጽ፣ ብጀካ ናብ ካልእ ከባቢታት ትግራይ ምምዝባል፣ ዶብ ሃገራት ሰጊሮም እውን ብመንገዲ የመንን ሊብያን ናብ ወጻኢ ሃገራት ንምኻድ ዝተሰደዱ ከም ዘለዉ እውን ገሊጾም። ምክትል ቀዳማይ ሚኒስትርን ምክትል ኣቦ ወንበር ገዛኢ ፓርቲ ኢትዮጵያን ብልጽግና ኣደም ፈራሕ፣ ነቲ ኣብዚ ሰሙን ኣብ ደቡብ ክልል ትግራይ ከተማ ኣላማጣ ዝተፈጥረ ኩነታት ኣመልኪቱ፣ ምስ መንግስታዊ ማዕከን ዜና ኢትዮጵያ ኣብ ዝገበሮ ቃለ መሕተት፣ ሕቶ ይግብኣኒ ዝለዓለሎም ከባቢታት ብሕጋዊ፣ ሰላማውን ውሳነ ህዝብን ዝረጋገጸሉ ኣገባብ ንምፍታሕ ተደጋጋሚ ዘተታት ከም ዝተገብረሉን ኣብ ስምምዕ ዝተበጽሐን ከም ምዃኑ መጠን፣ ንመምርሒታት እቲ ስምምዕ ምኽባር ኣገዳሲ እዩ ክብል ተዛሪቡ። ንሱ ኣብ መግለጺኡ ወሲኹ፣ ብመሰረት እዚ ድማ መንግስቲ ፌደራል ነቲ ጉዳይ ንምፍታሕ ዝተፈላለየ ንጥፈታት የካይድ ኣሎ። ነዚ ጥሒሱ ነገር ጻሕታሪ ተግባራት ዝፍጽም ግን ከም ምጥሓስ ስምምዕ ፕሪቶርያ እዩ ዝሕሰብ ብምባል፣ ብዛዕባ እቲ ኣጋጢሙ ዘሎ ኩነታት ኣመልኪቱ መግለጺ ዝሃበ። ብሰንኪ እቲ ኣብ ዝሓለፈ ቀረባ መዓልታት ኣብ ራያ ኣላማጣ ዝተፈጥረ ኩነታት፣ ናብ ናይ ክልል ኣምሓራ ከተማታት ቆቦ፣ ሰቖጣን ወልድያን ዝተመዛበሉ ዜጋታትን ብክልል ኣምሓራ ንከባቢታት ኣላማጣ ከመሓድሩ ተመዲቦም ዝነበሩ ኣመሓደርትን ኣብ ዝሃብዎ መግለጺ፣ ኣብዚ እዋን ሓይልታት ትግራይ ዳርጋ ንኹሉ እቲ ንከም ከተማታት ኣላማጣን ኮረምን ዝኸብብ ንኣሽቱ ዓድታት ዝኾነ ገጠራት ኣብ ትሕቲ ቁጽጽሮም የእትዮሞ ከም ዘለውን፣ ኩሎም ነዚ ከባቢታት ከመሓድሩ ብክልል ኣምሓራ ተመዲቦም ዝነበሩ ሰበ ስልጣን ድማ ካብቲ ከባቢ ወጺኦም ኣብዚ እዋን ናብ ከም ቆቦ፣ ሰቖጣን ወልድያን ከይዶም ምህላዎም እዮም ገሊጾም። ክሳብ ሕጂ ቁጽሪ ብሰንኪ እዚ ኩነታት ተመዛቢሎም ናብ ናይ ክልል ኣምሓራ ከተማታት ከይዶም ዘለዉ ዜጋታት ብዝምልከት ዝወጸ ዕላዊ መግለጺ እኳ እንተዘየለ፣ ብክልል ኣምሓራ ከንቲባ ከተማ ኣላማጣ ኮይኑ ተመዚዙ ክሰርሕ ዝጸንሐ፣ ኣብዚ እዋን ንባዕሉ እውን ናብ ክልል ኣምሓራ ከይዱ ዘሎ ሃይሉ ኣበራ፣ ኣስታት 30,000 ነበርቲ ከባቢ ራያ ተመዛቢሎም ኣለዉ እዩ ኢሉ። ዓርሞሸሽ ትካል ጎግል ኣብ ቃዛ ኲናት እናሃለወ ንመንግስቲ እስራኤል ቴክኖሎጂ የቕርብ ኣሎ ብምባል ተቓውሞ ንዘስምዑ 28 ሰራሕተኛታቱ ሰጒጉ። ጎግል ነዚ ናይ ምስጓግ ስጉምቲ ናይ ሰራሕተኛታቱ ከም ዝወሰዶ እውን ኣረጋጊጹ ኣሎ። ምንጪ ናይቲ ተቓውሞ ጎግልን ኣማዞንን ዝበሃሉ ዓበይቲ ትካላት ንመንግስቲ እስራኤል ኣገልግሎታት ሰብ ሰርሖ ብልሕን ካልኦትን ክህባ ኣብ 2021 ናይ 1.2 ቢልዮን ዶላር ፕሮጀክት ኒምቡስ ኩንትራት ምፍራመን እዩ። ጎግል ግን ኒምቡስ ከም ኣጽዋር ወይ ንምእካብ ስለያ ኣይውዕልን እዩ ዝብል። ጎግል ኣብ ዘውጽኦ መግለጺ፣ እቲ ስጉምቲ ምብራር 28 ሰራሕተኛታት ንገሊኦም ሰራሕተኛታት ስርሖም ከይፍጽሙ ዘስግእ ሃዋህው ብምፍጣር ስርሖም ከይሰርሑ ዝገብር ፈጺሙ ተቐባልነት ዘይብሉ ጠባይ ብምርኣዮም እዩ ኢሉ። ሓደ ነዞም ተቓውሞ ዝገበሩ ውልቀ ሰባት ዝውክል ትካል፣ ጎግል ብዛዕባ እቲ ኣብ ውሽጢ ኣብያተ ጽሕፈት ዝነበረ ሰላማዊ ኮፍታ ኢሉ ዝገለጾን ኣብቲ ተቓውሞ ካብ ዘይተሳተፉ ሰራሕተኛታትን ብዙሕ ደገፍ ዝረኸበን ፍጻመ ጌጋ ሓበሬታ ይዝርግሕ እዩ ዘሎ ክብል እዩ ከሲሱ። ነቲ ናይ ምስጓግ ስጉምቲ ከኣ እዚ ውጹእ ሕነ ምፍዳይ እዩ። እዚ ጎግል ልዕሊ ሰራሕተኛታቱ ምኽባር ነቲ ምስ መንግስቲ እስራኤል ዝፈረሞ ናይ 1.2 ቢልዮን ዶላር ኮንትራት ከም ዘኽብር ዘርኢ ንጹር ምልክት እዩ ኢሉ። ሰራሕተኛታት ጎግል እቲ ኩባንያ ኣብ ዝፍጽሞም ውዑላት በብእዋኑ ተቓውሞታት የልዕሉ እዮም። ሰብ ሰርሖ ዝምዕብልሉ ዘለዉ ኣገባባት ድማ ስነ ምግባራዊ ጉድለት ኣለዎ ብምባል እቶም ሰራሕተኛታት ሻቕሎቶም ይገልጹ እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።